በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ዑራን ሣርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢረስየነ እስከ ኵላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። እዛ ሰዓት እዚኣ ምንባር ስጋ ጐይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጐይታና እግዚኣብሔር ኩሉ እትሕዝ ኣቦን ጐይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕበኻናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጐይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጐሳስ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ኣሐድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታየ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ለምኖ። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታየ ድምጸይ ስማዕ። ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ ጐይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ። ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ወሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ምድሓን ኣብ እግዚኣብሔር እዩ። ሳህሊ ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። ኦ እግዚኣብሔር፣ ልበይ ኣይትዕብን፣ ኣዒንተይ ከኣ ልዕል ኣይበላ። ኣብ ዓብዪ ዘስተውዕሎን ነገር ኣይመላለስን። ነፍሰይ ኣህዳእክዋ፣ ስቕ ኣይበልክዋን። ከምኡ ጡብ ዝሓደገ ህፃን ኣብ ሕቑፊ ኣዲኡ፣ የለን ደባና። ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደርነት ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ኸኣ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ኸርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን ባህጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ። ንቑበይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈሪ ብሱ ዝወልድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። Go ahead ኣባ። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ። እግዚኣብሔር ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ኣሜን። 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 ሃሌሉያ። ሃሌሉያ። ቀጽሉ ኣቦና። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌመየ እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብቲ ንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ ተዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። ቀጽል። ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላኢ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ። ጎይታ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ እውን ኣይትሕደጎን። ሃሌሉያ። ኣሜን። ኣሜን። ሃሌሉያ። ጎይታየ፣ ናባኻ ኣእዊ ኣለኹ። ኦኬ። ቀልጢፍካ ምጻኒ፣ ክጽውዓካ ከለኹ ንድምጸይ ጽን በል፣ ጸሎተይ ኣብ ቅድሜኻ ዕጣን ምልዓል፣ ኢደይ እውን ከም መስዋእቲ ምሸት ይኹና። ጎይታየ፣ ንኣፍ ቀፍሪ ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲኣንን ኣይገብርንሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዕኻ እውን ይብላዕ። ጻድቕ ይወቕዕኒ፣ ንህይወት እዩ፣ ንዝዘልፉኒ ዘይቲ ርእሰይ እዩ። ርእሰይ እውን ኣይዕበይን እዩ። ጸሎተይ ገና ብእከይ እውን ብእከዮም እዩ። ፍርድታቶም ብገደል ምስ ደፍኡኒ፣ ቃላተይ ጥዑም ምዃኑ ክሰምዑ እዮም። ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልማ ዝሓርሳን ኣዕጽምትና እውን ከምኡ ኣብ ኣፍ ሲኦል ተበታተነ። ኦ እግዚኣብሄር ጎይታይ፣ ኣዒንተይ ናባኻ እየን። ኣባኻ እውከል ኣለኹ። ንነብሰይ ኣይትኸውዓያ። ካብቲ ዝጻወዱለይ መጻወድያ፣ ካብ መንፈጤራ ገበርትን እከይን ሓልወኒ። ኣነ ክሓልፍ ከለኹ ኩሉ ረሲኣን ኣብ መጻወድያ ይወድቁ። ሃሌሉያ። ኣሜን። ሃሌሉያ። With my voice to the Lord I cried, with my voice to the Lord I made summation. I will pour out before him my summation, my affliction I will pour out before him. When my spirit was fainting within me, and you knew my paths and the way in which I was walking, they hid a snare for me. I looked on my right hand and beheld, for there was no one who noticed me. Reproach filled me, and there was no one who cared for my soul. I cried unto you, O Lord, and I say, You are my hope, my portion in the land of the living. Attend to my summation, for I am brought very low. Deliver me from those who pursue me, for they are stronger than me. Bring my soul out of prison, that I might say, Give the thanks to your name, O Lord, the righteous way from until you reward me. Hallelujah. ኣሜን። ሃሌሉያ። ኢለኒ። መዝሙር 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ዝረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቅንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቁዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትዎም። እግዚኣብሔር ንኣዒንቲ ዕዉራን ይኸፍተን። እግዚኣብሔር ንዝደነኑ የቕንኦም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታማት መበለት ይኣልዮ፣ ንመገዲ ረሲኣን ግና የጠዋውየና። እግዚኣብሔር ንዘለኣለም ይነግስ። ኦ ጽዮን ኣምላኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ናውድ። Praise the Lord. Praise the Lord, for it is good to sing praises to our God, for it is pleasant and a song of praise is fitting. The Lord builds up Jerusalem. He gathers the outcasts of Israel. He heals the brokenhearted and binds up their wounds. He determines the number of their stars. He gives to all of them their names. And great is our Lord and abundant in power. His understanding is beyond measure. The Lord lifts up the humble. He casts the wicked to the ground. Sing to the Lord with thanksgiving. Make melody to our God on the lyre. He covers the heavens with clouds. He prepares rain for the earth. He makes grass grow on the hills. He gives the beasts their food and to the young ravens that cry. His delight is not in the strength of the horse, nor his pleasure in the legs of a man. But the Lord takes pleasure in those who fear him and those who hopes in his steadfast love. Hallelujah. ኣሜን። ኣሜን። ሃሌሉያ። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረድቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እንዳበለ ባረኾ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ቀጽል። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ፍርድን። ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግንከ ነፍሰይ ገና ኣብ መሬት ትነብሪ ካብ ሃለኺስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪ ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሐት ለአብ ለወልድ፣ ስብሐት ለአብ ወመንፈስ ቅዱስ። If life were everlasting. If life were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent in disciplining the flesh? O Christ our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed, negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. ይእዜኒ ወዘልፈኒ ወለዓለመ ዓለም ኣሜን። Go ahead. ኣበል። O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil. for it has gone into a deep sleep. For you are a capable compassion, ate and helpful mother, the barrier of the fountain of life, my King and my God, Jesus Christ, my hope. ኣለኒ። ጸሎት። ኦ ጌታየ፣ በዛ ለይቲ እዚኣ ንዓይ እሞ ብዘይ ሓጢኣተይ ንኽሓድር ሓልወኒ። ኣምላኸየ፣ ኣቦታተይ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጌታየ፣ ከምቲ ኣባኻ ተወኪለዮ ዘለኹ ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ። መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጌታየ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጌታየ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጌታየ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጌታየ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጌታየ፣ ምሕረትካ ንዘለኣለም ይነብር። ኦ ጌታየ፣ ንዓይ ንተግባረይ ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጌታየ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጌታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ብርሃን ክንርኢ ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብቶም ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኣብ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋና፣ ውዳሴን ግርማን ይግባእ፣ ሎሚ ኩሉ ሳዕ ንዘለኣለም። ኣሜን። ኦ ልዑል ጎይታ። ኦ ልዑል ጎይታ ኣምላኸይ፣ ምእማናን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸብጻብ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ነቦን ንወልድን መንፈስ ቅዱስ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። Go ahead. ናውድ። ምስጋና ንቅድስት ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላክና ዘውረድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላክ፣ ንዘርኢ ብርቅና ብዝባነ ብርቅ መምህረ ጽድቅ ኣምላክነ ወአኮ ብርከ መአብሳነ ብርከ መምህረ ጽድቅ ኣምላክነ ወአኮ ብርቅና ብዝባነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእካን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ። ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪ ተነድር እስነ ዓምደ ባሕርይ ዘይተአምሪ ጸኒነ ድንግልና ተክልኤተ ምልኣ ሥጋ ዘጨነ ኣፍለሰኪ ወልዋሌ መካነ። ምንተ አዐስዮ ለእግዚአብሔር አሐተ በእንተ ኵሉ ዘገብረ። ረሲዕነ አስመርተ ማርያም እግዝእትየ ዘምእት እሳት ድኅረ በጽሐ ልሳኑ ዘለኪ ቤተ። አፉየ አስተንፈሰ ወልሳንየ አልሆሰሰ ለክብረ ፍርሰትኪ ድንግል ሶበ አቅረብተ ውዳሴ። ማርያም ዘኮንኪ ቅድስተ ቅዱሳን መቅደስ በቅድሜኪ ትቤትየ እመ ረከብኩ ሞገስ በየማንኪ ባርክኒ ስልሰ። ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናእዎ አሐቲ። ድንግል በክልኤ ማርያም ወለተ መዋቲ ሐመረ ተርሴስ ዘሰሎሞን አንቲ እንተ አእተዉ ጠቢባን ወርቀ ያጴስ ባቲ። ሰላም ለፍልሰተ ሥጋኪ መካነ ፍስሓ ወኑዛዜ ኀበ ይሬእይዎ ወይሄልዎ ለትካዜ። ማርያም ህልው ውስተ ልበ አምላክ ቅድመ ጊዜ። ትፍሥሕት ዘተፈሣሕኩ በፍልሰትኪ ይእዜ ገጸ ዚአኪ እሬኢ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወለዓለ ክብራ እምፍልሰተ ሄኖክ ወልደ ይገብሩ በእንቲአኪ ውስተ ሰማያዊ ታዕካ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሱ ወዘኢይነጽፍ ባሕርዩ። ማርያም ታዕካ ለእግዚአብሔር ብርሃን መቅደሱ ተባህሎ በሰማያት እለ ኪያኪ አፍለሱ። ማርያም እንተ በምድር ታንሶሱ። ሰላም ለፍልሰተ ሥጋኪ ዘአፈድፈደ ተፈሥሕ ስባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀንሞስ ማርያም አበርኄ ዘብርሃነ ይለብሱ ወይትዓጸፉ ሱራኄ በዓለ ፍልሰትኪ መላእክት ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዓጸፍ ጸጋ ወትለብስ ኅብእ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመና ዝሩይ ያዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። ማርያም ድንግል ወእንበለ ወልድኪ በኵረ ፍሥሓ አልቦ ለሞት ማእሰሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት የዐርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ ኅልፈት ቀይሞ። ሚ መጠነ ዐበዮ ወሚ መጠነ አሕመሞ በዓለ ፍልሰትኪ ማርያም ለአምላክ አተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሎ እንዘ የዐቅባ ሱራፊ። ማርያም ስብሕት እምነ ጽጌረዳ ዘወርኀ ታውፊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥኪ ወትረ ኪያየ ኀልፊ። ሰላም ለፍልሰተ ሥጋኪ ዘአጥናን ኃይሉ ወአየናዎን መዝራዕተ ሣህሉ። ማርያም ዝክርኪ ለትውልደ ትውልድ ዘይሄሉ ኣምሳሊተ ምሕረት ማርያም ኃጥኣነ ምድር ኩሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ክበዳ። ለፍልሰትኪ ድንግል ኢየሩሳሌም ዐውዳ ስኢነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሴያት ያበውኡ ውላዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ሐውሎ ለምንተ አነ በፍዳ ወበጤና እዴሎ ዘይግነኒ ዘይኮንን ኩሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮ እመ ለኅሩያን ደቂቅ። ተሣየጥኒ ማርያም በነዋዛትኪ ጽድቅ ከመ ይሰየጥ ጣዕመ ለተፍልሰት ወጻኢ ዘመነ ሐምስ በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ሡር እንተ ኬንያሃ ወገባሪሃ እግዚአብሔር። ማርያም ፍትኒ ማሕፀነ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቶ ለኃጥእ ገብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያወ እምድኅረ ኅቡእ ውስቴታ። በጽላሎትኪ ክንድሚ ማርያም ኤፍራታ ወሰውርኒ በአክናፍኪ አመ ይከውን ሐዘንታ ወአመ ታገብእ ምድር በነሣእተ ማኅፀንታ። ሰላም ለዕርገተ ሥጋኪ ዘተወጠነ ቦቱ ዕርገተ ቅዱሳን አበው ዘኀቤኪ ተአኰቱ። ለሊቀ ካህናት አሮን ማርያም ስርጉ ትርሲቱ ሶበ ይኩን በልብስኪ እስከነ ላሕቱ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል በተስፋ ፍልሰተ ዓጽሙ እንዘ ይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምርኒ እሙ። ስብሐት ለኪ ማርያም ለአብ ስብሐት ለኪ ማርያም ለወልድ ወላዲቱ፣ ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ፣ እምኵሎን ማርያም ኪያኪ እፈቱ። ኦ ጐይታ፣ ናይ ነፍሲ ወከፍ ልማኖ ዘክር። ኦ ጐይታ፣ ነፍሲ ወከፍ ካብ ከርሲ ኣዲኡ ጀሚርካ ዘክር። ኦ ጐይታ፣ ነቶም ብቕንዕቲ ሃይማኖት ዝነብሩ ኣህዛብ ዘክር። ኣንስቶም ሓሉ፣ ነጕባዞም ኣቕንዕ፣ ንኣረገውቲ ኣጽንዕ፣ ንተጨነቑ ባልህ፣ ንተበተኑ ኣክብ። ነቶም ዝገሹ ምስኦም ኪድ፣ ነቶም ዝጭነቑ ድማ ኣድሕኖም። ነቶም ኣብ ጽልእን ኣብ መሪር ኣገዛዝኣን ዝነብሩ እውን ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ እሞ ኣድሕኖም። ኣንተ ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ዓሳናን እንደገና ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ኸርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጐይታና ኣምላኽና ንመበለት ረዳእየን ዘኽታማት ተድሕን፣ ንዘኽታማት እተድሕን፣ ንሕሙማት ሓኪም ኢኻ፣ ነቶም ዝገሹ ድማ ወደብን ህድኣትን ኢኻ። ንስኻ ናይ ነፍሲ ወከፍ ልማንኡን ናብርኡን ጸገም ገዝኡን መርሚርካ ትፈልጥ ኢኻ እሞ፣ ኦ ጐይታ፣ ነዛ ሃገር እዚኣን ነተን ንኣኻ ብምእማን ዝነብረለን ካልኦት ኣህጉራትን ዓድታትን ኣድሕን። ንቅዱሳን ካብ ዕግርግርን ካብ ጥሜትን ካብ ወራር ካልእ ህዝብን ኣድሕን። ፍቕሪ ዘለዎ ብርሃን ሃበና፣ ካብ ቤተ ክርስቲያንካ ድማ ጥርጥር ኣርሕቕ። ምስቶም ናይ ምስጋናኻ ደቂ ብርሃን ዝኾኑ ጸንብረና። ንኣብን ንወልድን መንፈስ ቅዱስን ብሓደ ኣፍን ብሓደ ልብን ከነመስግነካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድላሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖ ቁስልከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውሕዘተ ደምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወልደ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠብለቀ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሶሰከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ሐውድ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ለብሱከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፍኩከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአርኀውከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረግከ ዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዕ። ቡርክት ማርያም ቡርክት ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ላመ ትቤ በጸራኅከ ማኅፀነ ምህላነ ስማዕ አምላክነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ ኢነአምን። ጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእለ መሃርከነ ውእተ አሚረ ትሰመይ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ። ተዘከረነ በፍሥሐ ምድረ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በፍሥሐ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ። ተዘከረነ በፍሥሐ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ። ኃጢአተነ ያስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እግዚአብሔር ውእቱ ሣህል። ሃሌሉያ፣ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሐሪ አንተ። ለኵሎም ለጽውዑከ። ይጽውዑከ በጽድቅ። መሐሪ ዘውስተ ዓለም። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ለኩሉ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማጽነ። ኣምላከ ምሕረት። ኀበ ንጉሠ ስብሐት። ለእግዚእየ ወአምላኪየ። ነፍስየ እምኵሉ ምግባረ እኩይ ኣድኅና ኣምላከ ምሕረት። ኣመ አሐፅን ነፍስየ ንጉሠ ስብሐት። ኣመ አሐፅን ነፍስየ እግዚእየ ወአምላኪየ። ኣመ አሐፅን ነፍስየ ኵሉ ምግባረ እኩይ ኣድኅና ለነፍስየ። ኀበ ኣምላከ ምሕረት። ኀበ ንጉሠ ስብሐት። ነፍስየ ለእግዚእየ ወአምላኪየ። ነፍስየ እምኵሉ ምግባረ እኩይ ኣድኅና። ንስአሎ ናስተምህሮ ኣምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ኣልቦ ዘይሰአኖ። ነዳያን ረዳኤ ምንዱባን። ናዕብየከ ዘይክል ኵሎ ወኣልቦ ዘይሰአኖ። ኣምላከ ነዳያን ናዛዜ ሕዙናን። ናዕብየከ ተማሕፀነ። ዘይክል ኵሎ ወኣልቦ ዘይሰአኖ። ነዳያን ወተስፋ ቅቡጻን። ናዕብየከ ተማሕፀነ። በከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ። ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላምከ ሀበነ ወማእከለነ ወሚጥማትከ እምኔነ። ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሠ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ። እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት። እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለን። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ይጥፋእ በከንቱ። ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እመ ከሥረ እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣብ ኣርያም ዘሎ ምሕረት ኣውርደልና። ኣሜን። ሓጢኣትና ደምሲስካ ተዓርቐና። ኣሜን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣሜን። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ኣሜን። ጾምና፣ ጸሎትና፣ ምህልላና፣ ሱባኤና ድማ ብሰላም ኣጀሚርካ ብሰላም ኣፈጽመና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሥሉስ ቅዱስ መሐረነ ሥሉስ ቅዱስ መሐረነ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። እግዚኦ ተሣሃለነ። ለኩልክሙ ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ሕፃን ጽዮን ዝገበርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸሊ። ጸልዩ በእንተ በእንተ ወንጌል ረስየነ ድልዋነ ለሰሚዐ ወንጌል ቅዱስ። ተዐውቀ በላዕሌነ ብርሃነ ገጽከ እግዚኦ፣ ወወደይከ ትፍሥሕተ ውስተ ልብነ፣ እምፍሬ ስርናይ ወወይን ወቅብእ በዝኃ። ተዐውቀ በላዕሌነ ብርሃነ ገጽከ እግዚኦ፣ ወወደይከ ትፍሥሕተ ውስተ ልብነ፣ እምፍሬ ስርናይ ወወይን ወቅብእ በዝኃ። ተዐውቀ በላዕሌነ ብርሃነ ገጽከ እግዚኦ። ወወደይከ ትፍሥሕተ ውስተ ልብነ፣ እምፍሬ ስርናይ ወወይን ወቅብእ በዝኃ። ተዐውቀ በላዕሌነ ብርሃነ ገጽከ እግዚኦ፣ ወወደይከ ትፍሥሕተ ውስተ ልብነ፣ እምፍሬ ስርናይ ወወይን ወቅብእ በዝኃ። ተዐውቀ በላዕሌነ ብርሃነ ገጽከ ወወደይከ ትፍሥሕተ ውስተ ልብነ። ቁሙ ወኣጽምኡ። ቅዱሰ ዜና ዜና ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ካባኻ ምሕረትን ህይወትን ደሊና ኣብ ቤትካ መጺና ኣለና እሞ፣ ከምቶም ዝመሓርካዮም መሓረና፣ ከምቶም መወዳእታኦም ዘጸበቕካሎም ንዓና ድማ መወዳእታና ጸብቐልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ብሰላም ኣፈጽመና። ኣብ ፍጻሜኡ ድማ ሓሳብ ልብና ዘስምር፣ ሕቶና ዝምልስ፣ ድሌትና ዘማልእ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ ኣወፈይኩከ። መንግስተ ሰማይ ሰማያት ቅብል እሞ እመኑ ትንሱ። ኣውሎጂክርዮስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 9 ካብ ቁጽሪ 2 ክሳብ 9። ድሕሪ ሽዱሽተ መዓልቲ ኸኣ ኢየሱስ ንጴጥሮስን ያዕቆብን ዮሃንስን ወሲዱ ንበይኖም ናብ ነዊሕ ከረን ኣደየቦም። ኣብ ቅድሚኦም እውን ተለወጠ። ክዳኑ ድማ በርሀ። ኣብ ምድሪ ሓጻቢ ከምኡ ገይሩ ከጻዕድዎ ዘይኽእል ኣዝዩ ጻዕደወ። ኤልያስን ሙሴን ድማ ተራእይዎም። ንሳቶም ምስ ኢየሱስ ይዘራረቡ ነበሩ። ጴጥሮስ ከኣ ንኢየሱስ መሊሱ፣ መምህር፣ ኣብዚ ምሳና፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ድማ ንኤልያስ በሎ። ሰንቢዶም ነበሩ እሞ ነቲ ዝብሎ ኣይፈልጦን ነበረ። ደመና መጺኡ ኣጎልበቦም። ካብቲ ደመና ኸኣ እዚ ዘፍቅሮ ወደይ እዩ፣ ንዕኡ ስምዕዎ ዝብል ድምጺ መጸ። ብኡ ብኡ ግልጽ ግልጽ ኢሎም እንተጠመቱ ኸኣ ብዘይ ኢየሱስ በይኑ ምሳታቶም ሓደ እኳ ኣይረኣዩን። ካብ ከረን ክወርዱ ከለዉ ድማ ወዲ ሰብ ካብ ምዉታት ምስ ተንስአ እንተዘይኮይኑ እቲ ዝረኣይዎ ንሓደ እኳ ከይነግሩ ኣዘዞም። እትሰምዕ እዝኒ ዘላቶ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። ቅድስት እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ዘመንፈስ ቅዱስ ይእዜኒ ወዘልፈኒ። ወለዓለም ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከዓ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዛ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቁርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ሳቐይ ምድሓን ጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣእምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራህ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ፣ ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣ ድማ ባርኸልና። ጸለናዮ ጸሎት፣ ተማህለልናዮ ምህልላ፣ ነጾሞ ዘለና ጾም ድማ ኩሉ እግዚኣብሔር ኣምላኽና እስኻ ትሪኦ፣ እስኻ ትቕበሎ ግበረልና። በረኸት ኣዴና ቅድስት ድንግል ማርያም ክፈለና። መልኣካ ቅዱስ ሚካኤል ልኢካ ድማ ተራድኣና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ እተኣስሩ ፍትሓዮም። ፋሕ ዝበለ ኣክቦም። ዝወፈሩ ደሓን የእትወልና። ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። ቅዱስ እግዚኣብሔር ኣምላኽና ሰማያትካ ከፊትካ ዝናም ጠሊ ዝናም ሽሻይ ዝናም በረኸትናን ዝመልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ነዚ መዓልቲ እዚ እውን ብደሓነ ሰላም ውዒልና ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንውዳሴ፣ ንምህለላ ክንጋባእ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ከምኡ እውን እቶም ብዝተፈላለየ ምኽንያት ኣብ ዙርያ መቕደሱ ክትመጹ ዘይከኣልኩም፣ ኣብ ዘዘለኹም ኾንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም፣ ቅድስቲ ቤተ ክርስቲያን ሴተ ጻድቃን ዓስበ ትሁታ ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር፣ ሰብ ብእንጌራ ጥራይ ኣይነብርን ኢሉ። ስጋና ማይ፣ መግቢ፣ መጽለሊ፣ መዕቐሊ፣ ሰላም እንተዘይረኸበ ስጋና ይጉዳእ እዩ። ካብቶም መሰረታውያን ንስጋና ዘድልይዎ እዚኣቶም እዮም ኢሉ። ማይ፣ መግቢ፣ መጽለሊ፣ መዕቐሊ፣ ሰላም፣ ጥዕና። ነብስና ኸኣ ከምኡ መግቢ የድልያ። እቲ ነብስና ትምገቦ ኸኣ ቃል እግዚኣብሔር እዩ። ስለዚ ኸኣ እዩ ጎይታናን መድሓኒናን የሱስ ክርስቶስ፣ ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ምእንቲ እዚ ቅድስቲ ቤተ ክርስቲያን ሰሪዓቶ፣ ኣቦና ኣቐድም ኣቢሎም ዘንበቡልና ናይዚ ዕለት፣ ናይዚ ምሸት እዚ ቅዱስ ወንጌል፣ ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 9 ካብ 1 ክሳብ 9 እዮም ኣቦና ኣንቢቦምልና። ዋዜማ ናይ ደብረ ታቦር ስለ ዘለና ትርኢት ኢየሱስ ከም ዝተለወጠ እዩ ዝብል ርእስቲ። ንሱ ድማ ካብዞም ኣብዚ ደው ኢሎም ዘለዉ ንመንግስቲ ኣምላኽ ብሓይሊ ክትመጽእ ከላ ክሳዕ ዝርእይዋ ሞት ዘይጥዕሙ ሓያሎ ከም ዘለዉ ብሓቂ እብለኩም ኣለኹ በሎም። ድሕሪ ሽዱሽተ መዓልቲ ኸኣ ኢየሱስ ንጴጥሮስን ንያዕቆብን ወሲዱ ንበይኖም ናብ ነዊሕ ከረን ኣደየቦም፣ ኣብ ቅድሚኦም ከኣ ተለወጠ ኢሉ። ክናዱ ድማ በርሀ፣ ኣብ ምድሪ ሓጻቢ ከምኡ ገይሩ ኸጻዕዱ ዘይክእል ኣዝዩ ጻዕደወ። ኤልያስን ሙሴን ድማ ተራእይዎም። ንሳቶም ምስ ኢየሱስ ይዘራረቡ ነበሩ። ጴጥሮስ ከኣ ንኢየሱስ መሊሱ፣ "መምህር፣ ኣብዚ ምንባር ንዓና ጽቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ ኸኣ ንኤልያስ" በሎ። ሰንቢዶም ነበሩ እሞ ነቲ ዝብሎ ኣይፈልጦን ነበረ ኢሉ። ደመና መጺኡ ኣገልበቦም፣ ካብቲ ደመና ኸኣ "እዚ ዘፍቅሮ ወደይ እዚ እዩ ንስምዎ" ዝብል ድምጺ መጸ። ብኡ ብኡ ግልጽ ግልጽ ኢሎም እንተጠመቱ ኸኣ ብዘይ ኢየሱስ በይኑ ምሳታቶም ሓደ እኳ ኣይነበረን። ካብ ከረን ክወርዱ ከለዉ ድማ ወዲ ሰብ ካብ ሙታት ምስ ተንስአ እንተዘይኮይኑ ነቲ ዝረኣይዎ ንሓደ እኳ ኸይነግሩ ኣዘዞም። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ኣብዚ ወንጌል እዚ ጐይታናን መድሓኒናን የሱስ ክርስቶስ ነዞም ሰለስተ ደቀ መዛሙርቱ ንጴጥሮስን ንያዕቆብን ንዮሃንስን ፈልዩ ናብ ዝነዊሕ እምባ ቅድስቲ ቤተ ክርስቲያንና ደብረ ታቦር ኢላ ትሰምዮ ከም ዝወሰዶም፣ ክወስዶም ከሎ ድሕሪ ሽዱሽተ መዓልቲ ካበየናይ እዩ ዝጅምር? ኣብ ቂሳርያ ንወዲ ሰብ መን ይብልዎ ኢሉ ሓቲትዎም ስለ ዝነበረ፣ ገሊኦም ሙሴ፣ ገሊኦም ኤልያስ፣ ገሊኦም ኤርምያስ፣ ገሊኦም ከዓ ሓደ ካብ "ንስኻትኩም ከመን ትብሉ? ንስኻ ከመን ትብሉ?" ምስ በሎም ጴጥሮስ "ንስኻ ወዲ ህያው ኣምላኽ ኢኻ" ኢሉ ምስ መስከረ፣ ጐይታ የሱስ ክርስቶስ "እዚ መንፈስ ቅዱስ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ" ኢልዎ ነይሩ ኢሉ። ስለዚ እዚ ምስክር ናይ ምድሪ፣ ምስክር ናይ ሰማያት ከዓ ስለ ዘድልዮ እዩ ድሕሪ ሻዱሻይ መዓልቲ ንሰለስቲኦም ወሲድዎም ኢሉ። ገና ከዘራረቡ ከለዉ ሙሴን ኤልያስን ኣብኡ ተገልጹ ኢሉ። ሙሴ ኣብ መቓብር እዩ፣ ኤልያስ ከዓ ክሳብ ሕጂ፣ ክሳብ ዘለናዮ ሰዓት ሞት ኣይጠዓመን፣ ሓመድ ኣዳም ኣይለበሰን። ካብቲ ዘለዎ ኣምጺኡ ንሓሙሽቲኦም ኣጋቢእዎም ኢሉ። ምስጢረ ደብረ ታቦር፣ ምስጢረ ስላሴ፣ ምስጢረ ስጋዌ፣ ምስጢረ ድሕነት፣ ምስጢረ ተበጃውነት ዝተገልጸሉ ዕለት ካልኣይ ባሕሪ ዮርዳኖስ ኢላ ቅድስቲ ቤተ ክርስቲያንና ትገልጾ እዩ። ስለዚ ክዘራረቡ ሙሴን ኤልያስን ምስኡ ይዘራረቡ ነበሩ ኢሉ። ወንጌላዊ ቅዱስ ሉቃስ ኣብ ምዕራፍ 9 እንታይ ኢሉ ኣሎ? ብዛዕባ እቲ ኣብ ኢየሩሳሌም ዝፍጸም ሞቱ ኸዓ ይዘራረቡ ነበሩ ኢሉ ገሊጽዎ ኣሎ። እቲ ርእስቲ ዝዘራረብሉ ዝነበሩ። ስለዚ እናተዘራረቡ ከለዉ ጴጥሮስ ነዚ ምስ ረኣየ፣ "ጐይታይ ኣብዚ ምንባር ንዓና ጽቡቕ እዩ" ኢሉ። እቲ ዝረኣኹሞ እምባ ደብረ ታቦር ኣብ ከባቢኡ ዝኾነ እምባ የለን፣ ኣዝዩ ነዊሕ እምባ እዩ። "ኣብዚ ምንባር ንዓና ጽቡቕ እዩ፣ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ ሰፈር ክንሰርሕ" ኢሉ። ስለዚ ንዓይ ዘይምባሉ፣ ነቶም ምስኡ ዘለዉ ንዮሃንስ ንያዕቆብ ዘይምባሉ ጽቡቕ ነገር እዩ። ንዓይ ዘይምባል ግን ነቲ ሰማያ ሰማያት ገዲፉ ዓለም ከድሕን ዝመጸ ጐይታ ኣብ እምባ ደብረ ታቦር ጥራይ ተወሲኑ ክነብር ምሕሳቡ ኸዓ፣ እዚ ኸዓ እቲ መንፈሳዊ ብስለት ዘይምህላው ንዓና ንትምህርትና እዩ። እናተዛረቡ ከለዉ ግን፣ ብሃንደበት ትርኢት ጐይታ የሱስ ክርስቶስ ተለወጠ ይብል። ሽዑ፣ እቶም ሰለስተ ጴጥሮስን ያዕቆብን ዮሃንስ ክጻወርዎ ስለ ዘይከኣሉ ወደቑ እሞ ከም ዝሞተ መሰሉ ኢልዎም ኣሎ ወንጌላዊ ቅዱስ ማቴዎስ ኣብ ምዕራፍ 17። ሰንቢዶም ወደቑ ኢሉ ማለት። ስለዚ፣ እግዚኣብሔር ጸጋ ምስ ሃቦም ጐይታ የሱስ ክርስቶስ ካብቲ ምስንባዶም፣ ካብቲ ምዳቖም ምስ ተንስኡ ግን ብጀካ ጐይታ የሱስ ክርስቶስ ካልእ ኣይረኣዩን ኢሉ። ስለዚ እዚ ምስጢር ሒዙ ክምለስ ከሎ ኣብ ቁጽሪ 9 እንታይ ኢሉ ጐይታ የሱስ ክርስቶስ? "ካብ ከረን ክወርዱ ከለዉ ድማ ወዲ ሰብ ካብ ሙታት ክሳብ ትንስእ እንተዘይኮይኑ፣ ይቕሬታ፣ ካብ ሙታት ምስ ተስአ እንተዘይኮይኑ ነቲ ዝረኣይዎ ንሓደ እኳ ኸይነግሩ ኣዘዞም።" ስለ ቃላቱ እግዚኣብሔር ዝተመስገነ ይኹን። ቃል ኣምላኽ ግዜ ኣለዎ። ቃል ኣምላኽ ዋና ኣለዎ ኢሉ። ስለዚ ካብ ከረን ክወርዱ ከለዉ ድማ ወዲ ሰብ ካብ ሞታት ምስ ተንስአ እንተዘይኮይኑ ነቲ ዝረኣይዎ ንሓደ እኳ ከይነግሩ ኣዘዞም። ስለ ቃላቱ እግዚኣብሔር ዝተመስገነ ይኹን። በተን እግዚኣብሔር ዝሃበና ደቓይቕ በዚያ ኣርእስቲ እዚ ኢና። ግዚኡ ከይኣኸለ ንማንም ሰብ ኣይትንገሩ። ንዝምልከቶ ሰብ እንተዘይኮይኑ ንማንም ሰብ ኣይትንገሩ እዩ። ሲራክ ኣብ ምዕራፍ 1 ቁጽሪ 23 እንታይ ኢሉ ኣሎ? ህባእ ነገረከ እስከ ትረክብ ግዜሁ እዩ። ግዚኡ ክሳብ ዝግለጽ ምስጢርካ ስቱር ይኹን ኢሉ። ምኽንያቱ ባህሪ ናይ ሰብ ኣብ ዝሓለፈ ግዜና እንተዘኪርኩም ኣቦና ወንጌል ከንብቡልና ከለዉ ወንጌል ማርቆስ ነቲ ዘይዛረብ ዘይሰምዕ ዝነበረ በሃም ምስ ኣሕወዮ ሓደ ነገር ኢልዎም። ንሓደ እኳ ከይነግሩ ኣምሪሩ ኣዘዞም፣ ንሳቶም ግና ብመጠን እቲ ዝኸልከሎም ኣዝዮም ኣውረዩ። ኣብ ማርቆስ 7:36 ጎይታ የሱስ ክርስቶስ ብምስጢር ሓዝዎ እንድሕር ኢሉ ብምስጢር ንሕዞ፣ ንገርዎ እንተ ኢሉ ኸዓ ንነግር ኢሉ። ስለዚ ንምንታይ እዩ ኣይትንገሩ ዝብሎም ዘሎ? ዘይርኢ ዝነበረ ርኢ፣ ዘይሰምዕ ዝነበረ ሰሚዑሲ እንታይ ስለ ዝኾነ ኣይትንገሩ ዝብሎም? ምዝራብ ስለ ንፈቱ ንሕና ብዛዕባ እቲ ዝተገብረ ሪኦም ክኣምኑ፣ ክምስክሩ፣ ክንስሑ እዩ እቲ ቀዳማይ። ብድሕሪኡ ንነብሶም ምስ ኮኑ እዮም ንኻልእ ክነግሩ ዘለዎም። ስለዚ ኸዓ እዩ ኣይትንገሩ ኢልዎም። ንሳቶም ግን ብመጠን እቲ ኣይትንገሩ ዝበሎም ኣውረዩ። ስለዚ ስለምንታይ እግዚኣብሔር ንኹነታት ግዚኡ ክሳዕ ዝኣክል ብምስጢር ክንዕቅቦ ዝእዝዘና እዩ? ብሓፈሻዊ ቀዳማይ ካብ ሓደጋ ንኽሕልወና፣ ሰዓቱ ዘይኣኸለ፣ ግዚኡ ዘይኣኸለ ምስጢር ክነውፅእ ከለና ንባዕላህና ኣብ ሓደጋ ንቃላዕ ኢሉ። ካልኣይ ንኻልኦት እውን ጠንቂ ሓደጋ ንኾኖም እዩ። ብዙሕ ግዜ ኩላህና ከም ንፈልጦ ዒራ ንዓኻ እዩ እምበር እዚ ዝነግረካ ዘለኹ እኮ ኣይንገርን እዩ። ሓቀይ ንሰምዕ ዶ ከምኡ ወይ ከምኡ ዶ ንብል ወይ ከምኡ ዶ ንበሃል? እወ፣ ማሕበራዊ ናብራና ስለ ዝኾነ። እንድሕር ዘይንገር፣ ንሕና እንድሕር ዘይጸርናዮ መን እዩ ክጸረልና? ስለዚ ንዓኺ ስለ ዝኾንኪ እየ ኣቕሪበ እየ ዝነግረክ ዘለኹ፣ ኣቕሪበ እየ ዝነግረካ ዘለኹ። እዛ ምስጢር እዚኣ ሓደራ ከይተወፅኣ። ንሕና ግን ክንሕዛ ኣይከኣልናን ማለት እዩ። ስለዚ ንኻልኦት ጥንቂ ሓደጋ ንኾኖም ኢሉ። ሳልሳይ፣ ኣብ ዘይግዚኡ ንዘይምልከቶ ምስጢር ምንጋር ኣብ ምፍታሕ እቲ ጉዳይ ስለ ዝተሓላለኸ ኢሉ። ንዘይምልከቶ ሰባት ኣብ ዘይግዚኡ ከምዚ ሓሲበ ከምዚ ክገብር ምስ ክስቶ ኣብ ንብሎ ነቲ ጉዳይ ኣብ ክንዲ ብግቡእ ዝፍታሕ ከም ዝተሓላለኸ ገብሮ። ራብዓይ፣ ነቲ ዝተዛረብናዮ ምስ ዘይንፍጸም ጠንቂ ሓፍረትን ውርደትን ይኾነና ኢሉ። ከምዚ ክገብር እየ ኢልና ተዛሪብና እንድሕር ዘይተፈጺሙ ኣብ ግዚኡ ብዛዕባ እቲ ዝተዛረብናዮ እንታይ ንኸውን? ንሓፍር ኢሉ። እዚ ኣብ መዓልታዊ ህይወትና ዘጋጥም እዩ ማለት እዩ። ሓሙሻይ፣ ካብ ትዕቢትን ጃህራን ንኽዕቅበና ኢሉ። ጎይታ የሱስ ክርስቶስ ንዝገበሮ ኣይትንገሩ እናበለ ከሎ ንሕና ጽባሕ ከምዚ ክገብር ኢና፣ ድሕሪ ጽባሕ ከምዚ ክገብር ኢና እንተኢልና ናብቲ ዝህርትን ናብ ትዕቢትን ስለ ዝወስደና ካብ ትዕቢትን ጃህራን ንኽዕቅበና ኢሉ። ሻዱሻይ፣ ተግባር ልዕሊ ቃላት ስለ ዝዛረብ፣ ተግባር ልዕሊ ቃላት ስለ ዝዛረብ እቲ ክንገብሮ ዝሓሰብና ምስ ተገብረ ባዕሉ ክዛረብ እዩ። ንጎይታ የሱስ ክርስቶስ ከምኡ እዩ ዝብል። እስመ ምግባሩ ስሙዓተ ቃላት እዩ ይብል። ምስክሩ ናይ ጎይታ የሱስ ክርስቶስ እቲ ዝገብሮ ዝነበረ ተግባር እዩ። ብዙሕ ግዜ ኸዓ እንታይ እዩ ዝብሎም ነይሩ? ንዓይ እኳ እንተዘይኣመንኩስ ንግብረይ እመኑ እዩ። ስለዚ ምስቲ ዘለና ግዜ ነተን ክልተ ቀዳሞት ክንሪአን ኢና ከም ፍቓድ እግዚኣብሔር። ተን ዝተረፋ ኣርባዕተ ኸዓ ኣምላኽ ኣብ ንሕና እንተለና ኣምላኽ ከዓ እንተፈቐዶ እግዚኣብሔር ኣብ ዝፈቐዶ ግዜ ክንሪአን ኢና ማለት እዩ። ስለዚ እታ ቀዳመይቲ እንታይ እያ? ካብ ሓደጋ ንኽሕልወና እዩ። ኣብ ዘፍጥረት 37 ቁጽሪ 5፣ ዮሴፍ ከኣ ሕልሚ ሓለመ፣ ንኣሕዋቱ ድማ ነገሮም፣ መሊሶም ከኣ ኣዝዮም ጸልእዎ ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና። እቲ ሕልሚ ክሓልሙ ከሎ ንዕኡ ጥራይ ተዋሂብዎ። ንኣሕዋትካ ንገሮም፣ ንስድራኻ ንገሮም ኣይተባህለን። ንምንታይ እግዚኣብሔር ዝነግሮ ዘሎ? ነቲ ዝመጾ ዘሎ መከራ ከመይ ገይሩ ክዳለወሉ፣ ከመይ ገይሩ ቃል ኣምላኽ ክለማመድ፣ ከመይ ገይሩ ነቲ ሽግራት ዝሰግሮ ክብርትዕ ብመንፈስ እምበር ንገሮም ኣይተባህለን። ስለዚ እግዚኣብሔር እንድሕር ኣሕዋቱ ክፈልጥ ደልዩ እግዚኣብሔር እንታይ ምበሎ? ንኣሕዋትካ ከዓ እዚ ሕልሚ እዚ ንገሮም ምበሎ። ስለዚ ኣሕዋቱ እንታይ ኮይኖም? ኣሕዋቱ ጸልእዎ ኢሉ። እዚ ቆልዓ እዚ ንዓና ከምዚ ክብለና ኢሉ። ምኽንያቱ ኣብ ዘይግዚኡ ነዘይምልከቶ እግዚኣብሔር ዘይበሎ እዩ ዝገብር ዘሎ ማለት እዩ። ኣብ ቁጽሪ 10 ነቦኡን ንኣሕዋቱን ድማ ነገሮም፣ ኣቦኡ ከዓ ገንሖ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ስድራና ስቕ በል ዝወደይ፣ ስቕ በል እዛ ጓለይ ክብሉና ከለዉ ዘሕፍር ስለ ዝኾነ፣ ዝሕሱ ስለ ዝኾነ፣ ብዙሕ ሰብ ኣነ እኮ ሓቂ እየ ዝዛረብ፣ ዝተራእየኒ እየ ከዓ ዝዛረብ፣ ከምኡ ክብል ንሰምዕ ኢና። ምስ ቃል እግዚኣብሔር ግን ከምኡ ኣይኮነን። ዝተራእየናን ዝመስለናን ክንዛረብ ኣይኮነን እዩ። ምስጢርና ክንዕቅብ፣ ምስጢር ካልኦት ክንዕቅብ ሓደ ካብቲ ዓቢ መንፈሳዊ ሓላፍነትና እዩ። ስለዚ ኣቦኡ ገንሖ ኢሉ ሰምዖ ስለ ዝነበረ ምስ ደጋገሞ፣ ተሳዕብዮን ስለ ዝፈልጦ ኣቦኡ ገንሖ። እዚ ዝሓለምካዮ እንታይ ሕልሚ እዩ? ብሓቂ ዶ ኣነን ኣዴኻን ኣሕዋትካን መጺእና ኣብ እግርኻ ክንሰግድ ኢና? በሎ። ኣሕዋቱ ከዓ ቀንእሉ፣ ኣቦኡ ግና ነዚ ነገር እዚ ኣብ ልቡ ኣቑርዎ ነበረ እዩ። ብዙሕ ግዜ ናይ ኣዴና ቅድስት ድንግል ማርያም ካብቲ ፍሉይ ጸጋ እንታይ እዩ? ማርያም ግና ንኹሉ ኣብ ልባ ተዋህልሎ ነበረት ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ዮሴፍ የሕዋቱ ክሸጥዎ፣ የሕዋቱ ክጸልእዎ፣ ናብ ስደት ከምርሕ እቲ ጠንቂ የሕዋቱ ጽቡቕ ገይሮም ማለት ኣይኮነን። እቲ ጠንቂ ግን ነቲ ዝተዋህቦ ምስጢር፣ ነቲ እግዚኣብሔር ዝሃቦ ንበይኑ ካብ ኩሎም ዝነኣሰ እዩ። በጀካ ቢንያም ሓዉ ኩሎም ምዕባይ እዮም። ስለምንታይ እግዚኣብሔር ንኻልኦት ዘይተራእዮም? ስለምንታይ ንዑ ተራእይዎ? ዕላማ ኣምላኽ እዩ። ስለዚ ክሳብ ነቦኻ ንገሮ፣ ንኣሕዋትካ ንገሮም ኢሉ እግዚኣብሔር ዘዘዞ ብምስጢር ክዕቅቦ ነይርዎ፣ ክዕቅቦ ኣይከኣለን። ናብቲ ኩሉ ሽግር ከዓ መጺኡ። እግዚኣብሔር ዘስተውዕሎ ኣእምሮ ይሃበና። ንትምህርትና እዩ ዝተጻሕፈ ኢሉ። እቲ ኩሉ ዝተጻሕፈ ንትምህርትና እዩ ዝተጻሕፈ ኢሉ። ካልኣይ ንኻልኦት ጠንቂ ሓደጋ ንኾኖም ኢሉ። ሓንቲ ብምስጢር ክትተሓዝ ዝግባኣ ብምስጢር ብዘይምትሓዛ ንብዙሓት ሰባት ምኽንያት ሓደጋ ንኾኖም ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና። ኣብ ቀዳማይ ሳሙኤል ምዕራፍ 21 ቁጽሪ 6፣ እቲ ካህን ከዓ ብዘይቲ ኣብ ቅድሚ እግዚኣብሔር ተላዕለ እንጌራ ምርኣይ፣ በታ ተላዕለላ መዓልቲ ውዑይ እንጌራ ምእንቲ ኸንብሩ ኣብኡ ካልእ እንጌራ ስለ ዘይነበረ እቲ ቅዱስ እንጌራ ሃቦ ኢሉ። ዳዊት ኣብቲ ግዜ እቲ ሰብኣይ ጓል ንጉስ እዩ። ሓለቓ ሰራዊት እዩ ከዓ፣ ናይ ሙሉእ ናይቲ ሃገር ሓለቓ ሰራዊት እዩ። ስለዚ ናብ ኣሂሜሌክ ዝበሃል ካህን መጺኡ ምስ ሓተቶ ሰንቢዱ፣ "ስለምንታይ ደኣ በይንኻ መጺኻ? ኣበይ ኣለዉ ዓጀብትኻ? ኣበይ ኣለዉ ሰራዊትካ?" ምኽንያቱ ሳኦል ብኹናት ምስ ሰሓቶ እዩ በይኑ ዝመጽእ ዘሎ ማለት እዩ። ንዑ ክነግሮ ኣይደለየን። ሓደ ምስጢር ስለ ዘሎስ ብዛዕባኡ እየ መጺአካ ዘለኹ ይብሎ ማለት እዩ። ስለዚ ተዘራሪቦም ከም ዝረኣናዮ ሓደ ነገር ሂብዎ ማለት እዩ። ክህቦ ከሎ ግን ኣብ ቁጽሪ 7፣ በታ መዓልቲ እቲኣ ድማ ካብ ገላዉ ሳኦል ኤዶግ ዝስሙ ኤዶማዊ ኣብ ቅድሚ እግዚኣብሔር ዝሕሉ ኣብኡ ነበረ፣ ንሱ ሓለቓ ጓሶት ነበረ ኢሉ። እግዚኣብሔር ዘስተውዕሎ ኣእምሮ ይሃበና ማለት እዩ። ስለዚ ዳዊት ሰብኣይ ጓል ንጉስ እዩ፣ መራሕ ሰራዊት እዩ። ኣሂሜሌክ ከዓ ሊቀ ካህናት እዩ። ስለዚ ነዚ ሓለቓ ጓሶት ኣብቲ ቦትኡ ኪድ ኣብ ጉስነትካ ኢሎም ክኣልይዎ ምተገብአ ነይሩ ማለት እዩ። ስለዚ ሽዑ እቲ ንጉስ ንኤዶግ፣ "ንስኻ ዜርካ ነዞም ካህናት ቀተሎም" በሎ ኢሉ። ኤዶግ እቲ ኤዶማዊ ድማ ዘይሩ ነቶም ካህናት ቀተሎም ኢሉ። ንሱ በታ መዓልቲ እቲኣ 85 ኤፎድ ልሕጺ እንጣጢዕ ዝለበሱ ሰባት ቀተለ ኢሉ። ዳዊት ድማ ንኣብያታር፣ "ኤዶግ እቲ ኤዶማዊ ኣብኡ ከሎ፣ እዚ ንሳኦል ርግጽ ከም ዝነግሮ ሽዑ መዓልቲ ፈሊጠ፣ ንኹለን ነፍሳት ቤት ኣቦኻ ምኽንያት ሞት ኣነ እየ።" እግዚኣብሔር ዘስተውዕሎ ኣእምሮ ይሃበና እዩ። ዳዊት ይፈልጥ ነይሩ። እቲ ኤዶግ ዝበሃል ሓለቓ ጓሶት እንተፈሊጡ ናብ ሳኦል ከም ዘብጽሖ ይፈልጥ ነይሩ። እዚ እንዳፈለጠ እዩ ማለት እዩ። ድሕር ዝፈልጥ ነይሩ፣ ከግልስዎ ሙሉእ ስልጣን፣ ሙሉእ መሰል ነይርዎም ማለት እዩ። ነዚ ሓደ ሰብ ሎሚ ኣብ ዝኾነ መንፈሳዊ ይኹን ዓለማዊ መጋባእያታት ቤት ጽሕፈታት ክንከይድ ከለና፣ ሰብ ክቡር ስለ ዝኾነ ምስጢሩ ክዕቀበሉ ስለ ዘለዎ፣ ንበይንና እዮም ዘዛርቡና ሓቀ። እቶም መዛግብቲ ዝሕዙ ከዓኒ ብመሓላ እዮም ኣብ ቤት መዝገብ ዝኣትዉ ማለት እዩ። ዝኾነ ፋይላት ዝተወድአን ዘይተወድአን ብዝምልከቶ ክሳብ ዘይተገልጸ ብቤት ፍርዲ፣ እቶም ኣብ ቤት መዛግብቲ ዝሰርሑ ሓደ እቲ ቀንዲ ስርሖም እንታይ ምግባር እዩ? ምስጢር ምዕቃብ እዩ ማለት እዩ። ስለዚ፣ ሊቀ ካህናት ኣሂሜሌክ ዳዊት ምስ መጸ ከምዚ ከምዚ ገይሩ ሂብዎ ምስ በሎ ጸዊዑ፣ "ስለምንታይ ምስ ዳዊት ተሓባቢርከ?" ዋ፣ ዳዊት እኮ ንዓኻ ቀርበካ ሰብኣይ ጓልካ። ንዳዊት ሓለቓ ሰራዊት ዝገበርካዮ እኮ ንስኻ ኢኻ። ከም ሓለቓ ሰራዊት ናይ ንጉስ እቲ ዝግብኣኒ ብምግባረይ ጌጋ ኣይፈጸምኩን ኢሉ። ምንም በደል ኣይፈጸምኩን። ኣብ መንጎኻን ኣብ መንጎ ዳዊት ዘሎ ጉዳይ ንዓኻ ንዑ ንምልከት። ኣነ ግን ካብቲ ዝሰራሕክዎ ሕጋዊ ስራሕ እየ ሰሪሐ ኢሉ። ንስኻ እዚ ብምግባርካ ኢሉ። ሕሰብዎ፣ ሓደ ሊቀ ካህናት እንድሕር በዲሉ፣ ነቲ ሓደ ሊቀ ካህናት ክቐትሎ ዝግብኦ 85 ኤፎድ ዝዓጠቑ ማለት ለይትን መዓልትን ኣብ ቤት ኣምላኽ ዘገልግሉ እዩ። ብጀካ ቅዳሴን ውዳሴን ካልእ ስራሕ ዘይብሎም ብመን ኣቕቲልዎም? እቶም ክቐትሉ ዝግብኦም ሰራዊት ንሕና ኣይንቐትል ኢና። ኣብቶም እግዚኣብሔር ዝቐብኦም ኢድና ኣይነንብርን ኢና ኢሎም ምስ ኣበይዎ፣ ነቲ ሕሱር ጓሳ ንኤዶግ እንታይ ኢልዎ? "እስኻ ቅተሎም" ኢሉ። እግዚኣብሔር ዘስተውዕል ኣእምሮ ይሃበና። እንታይ እዩ? ንትምህርትና እዩ ተጻሒፉ ኢሉ። ስለዚ እዚ ታሪኽ እዩ። ሎሚ ኣብ ዕለታዊ መነባብሮና ቡን ክንሰቲ ከለና ስለ ዝፈትዋ፣ ስለ ዝፈትዎ ኢልና ዘይዝረብ ዘረባ ንዘርብ። ንእሽተይ ምኩራይ ምስ ኮነ ኸዓ እንታይ ይኸውን? ንቓልዕ ወፅእ ማለት እዩ። እግዚኣብሔር ዘስተውዕል ኣእምሮ ይሃበና። ንሕና እንተዘይዓቂብናዮ ታሪኽና ክዕቅበልና ዝኽእል ዋላ ሓደ ሰብ የለን እዩ። እወ፣ ፈቲና ጸሊእና ኣይትንገር እናበልና ዝነገርናዮ ሰብ፣ ኣይትንገሪ እንዳበልና ዝነገርናዮ ሰብ ክትነግር እያ። ምኽንያቱ ንሕና ምጻሩ ስለ ዝኸኣልና ኢና ንዛረቦ ዘለና እዩ። እምበር እቲ ጉዳይ ስለ ዝምልከቶ፣ እቲ ጉዳይ ስለ ዝምልከታ ክትፈትሖ ትኽእል እያ ኢልና ስለ ዝኣመንና ኣይኮነን። ንወረ ንዕላል እዩ ዝበሃል ማለት። እዚ ኸዓ ናይ ኩሉ ሰብ ካብ ሓዳር ጀሚርካ፣ ካብ ጎረባብቲ ጀሚርካ፣ ካብ መሳርሕቲ ጀሚርካ ኣብ መዓልታዊ ህይወትና እቲ ቀንዲ ጠንቂ ንሕና ዘይነስተባህለሉ ጠንቂ ሰላምና፣ ጠንቂ ፍቕርና ዝኸውን ንሱ እዩ። ስለዚ ቃል ኣምላኽ እንታይ ኢሉ ኣብ መክብብ 3:7፣ "ስቕ ንምባል ግዜ ኣለዎ፣ ንምዝራብ ከዓ ግዜ ኣለዎ።" ስለዚ ስቕ ምባል ድዩ ዘለዎ ግዚኡ ድዩ ሕጂ ምዝራብ? እዚ ምስጢር እዚ ክዛረቦ ድዩ ዘለኒ ክዓቑሮ ኢልና ኣስተውዒልና ክንገብሮ ኢሉ። ስለዚ ብዛዕባ እቲ ከይትነግርዎ እንታይ ኢልዎም ጎይታ? ግዜ መቃን ኣቐሚጡ ወዲ ሰብ ካብ ሙሳን ክሳብ ዝትንስእ ኢልዎም ማለት እዩ። ድሕሪኡ ግን እቲ ብስራት ናይ ደብረ ታቦር፣ ብስራት ናይ ትንሳኤ ክዛረቡ እዮም። ስለዚ ጴጥሮስ፣ እዚኦም ያዕቆብን ዮሃንስን ጴጥሮስን እቲ ጉዳይ ልክዕ ከምቲ ዝበሎም ጎይታ ከም ዝዓቀብዎ። ዳሕራይ ግን ኣብ ኣገልግሎቱ ሃዋርያ ጴጥሮስ ክገልጾ ከሎ ኣብ ካልኣይ መልእኽቱ ምዕራፍ 1፣ "ነቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከለና፣ ነቲ ናይ ግርምኡ ብዓይንና ዝረአናዮ ምስክር ኮይንና እምበር፣ እተጣበብዎ ጽውያት ኣይሰዓብናን" ኢሉ። ካብቲ ግኑን ግርማ ክብሪ ኢሉ፣ "ብኡ ዝሰመርኩ ፍቁር ወደይ እዚ እዩ" ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦ ግርማ፣ ክብርን ግርማን ተቐበለ። ብዛዕባ የሱስ ክርስቶስ፣ ኣምላኽ ኣይኮነን፣ ወዲ ኣምላኽ ኣይኮነን፣ መድሓኒ ኣይኮነን፣ ኣይተንስአን ንዝብሉ ኩሎም፣ ዕብራውያን፣ ሊቃነ ካህናት፣ ፈሪሳውያን ካብ ስሩ ኣምጺኡ ንሕና ዝረኣናዮ እዩ። ኣብቲ ቅዱስ ከረን ምስኡ ከለና ንሕና ባዕላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰማዕናዮ። ኣዝዩ ዝጸንዐ ቃል ትንቢት ከኣሎና፣ ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩምሉ ሰናይ ትገብሩ ኣለኹም እዩ። ስለዚ፣ ሰሎሞን፣ ብግዚኡ ምዝራብ፣ ብግዚኡ ምዕቃብ፣ ክገልጾ ከሎ ኣብ ምሳሌ 25:11 እንታይ ኢሉ? "ብግቡእ ግዜ ዝተዘርበ ቃል ከም ሮማን ወርቂ ኣብ ጻሕሊ ብሩር" እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ግዚኡን ኣብ ሰዓቱን ንዝምልከቶ ንዝግብኦ ዝዝረብ ቃል እንታይ ኢልዎ? ከም ሮማን ወርቂ ኣብ ጻሕሊ ብሩር ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ናይ መወዳእታ መልእኽትና ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩምሉ ሰናይ ትገብሩ ኣለኹም። ስጋብ ግዚኡ ምስጢርኩም ዓቅብዎ። ንዘይምልከቶ ሰብ ምስጢርኩም ኣይትንገሩ እዩ ዝብለና ዘሎ። ስለዚ ጎይታ ባዕሉ ኣብ ደብረ ታቦር ዝተገብረ ምስጢር እንተተዛሪቦም ካልእ ሽግር ከይመጾ ኣይኮነን። ንዓና ምስጢር ምዕቃብ ክምህረና ኢሉ እዩ። ብግቡእ ግዜ ዝተዘርበ ቃል ከም ወርቂ ሮማን ኣብ ጻሕሊ ብሩር እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም ተስተብሃልኩምሉ ንገርዎ ንዝበለና ቃል ኣብ ግዜኡ ብሰዓቱ ክንነግሮ፣ ዓቅብዎ ንዝበለና ኸዓ ክንዕቅቦ። ናይ ሎሚ መልእኽቲ ናይ ጎይታናን መድሓኒናን ኢየሱስ ክርስቶስ እዚ እዩ እሞ፣ ካብ ተዛሪብና ንሓፍር፣ ተዛሪብና ነብስና ኣብ ጉዳይ ነእትዋ፣ ንዘይግብኦን ኣብ ዘይግዝኡን ምስጢር ነጊርና ንብዙሓት ካብ ንጎድእ። እዚኣ ዕዳይ ኣብ ርእሰይ ይኹን ዝበላ ዳዊት ገና ሽዑ ፈሊጠ ነይረ ኢሉ ማለት። ናይዞም 85,000 ኤፎድ፣ ይቕሬታ፣ 85 ኤፎድ ዝዓጠቑ ካህናት ደም ተሓታቲ ኣነ እየ፣ ምኽንያቱ ፈሊጠ ነይረ። እቲ ሓለቓ ጓሶት፣ እቲ ጓሳ ኣብኡ ከሎ ከምኡ ኣነ ንስኻን ከምኡ ምግባርና ንሳኦል ከም ዝነግሮ ፈሊጠ ነይረ። ስለዚ ደሞም ኣብ ልዕለዩ ገበነኛ ኢሉ። እሞ እግዚኣብሔር መስገን ምስጢር ክንዕቅብ፣ ምስጢርና ክንዕቅብ፣ ክንነግር ተኾይኑ ኸዓ ግዚኡ ድዩ ዝንገር? ክንነግር ተኾይንና ኸዓ ዝምልከቶ ሰብ ድዩ? ሞይኡ ድዩ? ክፈትሖ ክእል ድዩ? ስለዚ ንኻህን ዝግባእ ንጠበቓ፣ ንጠበቓ ዝግባእ ንኻህን እንተ ደኣ ነጊርናዮ ነገራት ይተሓዋወስ ማለት እዩ። እግዚኣብሔር ዘስተውዕል ኣእምሮ ይሃበና። ከምዚ ዝመሰለ ጉባኤ ዝሰርዓልና፣ ልዑለ ባህሪ ፈጣሪና ናይ ባህሪ ምስጋና ይብጻሓዮ። ሰሚዕና ክንገብር፣ ጌርና ክንጸድቕ ናይ እግዚኣብሔር ቅዱስ ፈቓድ ይኹነልና። ጽን ኢልኩም ንመልእኽቲ ቅድስቲ ቤተ ክርስቲያን ስለ ዝሰማዕኹምዎ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ሕይወት ይስማዓልና። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ዊተ መላእክቲሁ፣ ሰራዊተ መላእክቲሁ፣ ለመድኃኔ ዓለም፣ ለመድኃኔ ዓለም ይቃወሙ፣ ለመድኃኔ ዓለም፣ ለመድኃኔ ዓለም ይቃወሙ። ለመድኃኔ ዓለም፣ ለመድኃኔ ዓለም ይቃወሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ ሰራዊተ መላእክቲሁ፣ ሰራዊተ መላእክቲሁ ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ለመድኃኔ ዓለም፣ ለመድኃኔ ዓለም ይቀውሙ፣ ለመድኃኔ ዓለም፣ ለመድኃኔ ዓለም ይቀውሙ። ማርያም ድንግል ማርያም፣ ማርያም፣ ማርያም ድንግል ማርያም፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና ማርያም፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና ማርያም፣ ማርያም፣ ማርያም ድንግል ማርያም፣ ማርያም፣ ማርያም ድንግል ማርያም፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና ማርያም፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና ማርያም፣ ማርያም፣ ማርያም ድንግል ማርያም፣ ማርያም፣ ማርያም ድንግል ማርያም፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና ማርያም፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና፣ ርህርህተ ህሊና ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ኣሜን። ዝጸለናዮ ጸሎት፣ ተማህለልናዮ ምህለላ፣ እንጾሞ ዘለና ጾም፣ ንስኻ ትሪኦን ትቕበሎን ትሰምዖን ግበረልና። ኣሜን። እቲ ሕጂ ተምሃርናዮ ቃልካ ድማ፣ ንስኻ ኢኻ ተዛሪብካና እሞ፣ ከምቲ ክትሰምዓና ኢልና ዝጸዋዕና፣ ዝበልካና ክንሰምዕ ክንገብር ድማ ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ኣሜን። እዚ ጾም እዚ ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና። በረኸት ኣዴና ቅድስቲ ድንግል ማርያም ክፈለና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣሜን። ኣብ ሕማም ዘለዉ ብጸሎት ዘኩርና ዝበሉና ስማቶም ትፈልጦም፣ ሕማሞም ትፈልጥ ኢኻ እሞ፣ ሕማሞም ፈውስ፣ ስቓዮም ኣቕልል። ኣብ ጭንቅን መከራ ዘለዉ ርህወሎም። ኣሜን። ጠምዮም ጸሚኦም ዘለዉ ንስዓዮም። ኣሜን። ተኣሲሮም ዘለዉ ፍትሓዮም። ኣሜን። ቅዱስ እግዚኣብሔር ኣምላኽና፣ ኩሎም ዝወለድናዮም ባሪካ ቀዲስካ ናትካ ገርካ ኣዕብየልና። ኣሜን። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሳልና። ኣሜን። ክሳዕ ሕጂ ምሳና ዘለኻ ተመስገን፣ ተረፈ ህይወትና ድማ ከይትፍለየና ንምዕቆበካ። ነናብ ቤትና ድማ ብደሓነ ሰላም ምለሰና። ናይ ጽባሕ ሰባት ገርካ ኣብ ቤትካ ክንርከብ ድማ ንስኻ ፍቓድካ ይኹነልና። ኣሜን። መልኣካ ቅዱስ ሚካኤል ልኢካ ድማ ካብ ነፍሰ ጥፍኣት ካብ ስጋ ጉድኣት ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ድገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሎን ሳድጎ ሕፃናት በበስምክሙ ይኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እንኳዕ ናብ ዋዜማ ደብረ ታቦር ብደሓነ ሰላም ኣብጽሓና። እሞ ለይቲ ሰዓት 3 ማህሌት ክንጅምር ኢና እሞ ናይ ጽባሕ ሰባት ግበረና። ከምቲ ካልእ ግዜ ኣብዚ ንዳናጎዮ ሎሚ ኣይንዳናጎን ኢና ማለት እዩ። እተን መኽፈልትና በሊዕና፣ ምኽንያቱ ብእዋኑ እንድሕር ደቂስካ ብእዋኑ ድማ ምትሳእ ስለ ዘሎ ቅልጥፍ ኢልና ከይድና ደቂስና ጽባሕ ድማ ኩልና እቶም ጥዕመና ንቅዱስ ቁርባን ተዳሊና ክንመጽእ ድማ ኣምላኽና ናይ ጽባሕ ሰባት ድማ ይግበረልና። ከምኡ እውን ከምቲ ብሰንበት ደጊምካ ሓብረልና ኢሎምኒ። ኣቦና ኣቦይ ሃይለ ዝሓበሩና ንመስከረም 16 ብሓውና ዲያቆን ዶክተር ብርሃነ ብዛዕባ ናይ ቃል ኪዳን ዝመሓላለፍ ትምህርቲ ካብ ሕጂ ኣትሒዝና ሰንበት ተዳልዮም ክመጹ እዮም እሞ ክንምዝገብ እቶም ሽዑ ንመጽእ እሞ ኣድላይን ኣገዳስን ስለ ዝኾነ ድማ ካብ ሕጂ ኣትሒዝና ነታ መዓልቲ እቲኣ መደብ ክንገብር ግባኣና። እግዚኣብሔር ናይ ሽዑ ሰባት ግበረና። ኣሜን። ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን።